መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እዚኣ ሕቶ ዘላ እንታይ እያ? መንግስቲ ደቅና ክወስዱ ከለዉ ረብሓ ኣለዎም ድዩ ካብኡ? ብዙሓት ሰባት ሕጂ ኣብ ሕብረተሰብና ከምዚ ረብሓ ዘለዎም እዩ ዝመስሎም፣ ወይ ከምኡ ኣዘራርብኦምስ ከምኡ ይደምጽ። ሕጂ ከዓ እዚኣ ክገልጸልኩም ይደሊ ማለት እዩ። ወይ ድማ እንታይ ይብሉ፣ ርጉማት መንግስቲ፣ እዚኦም ርጉማት ወሲዶምልና ደቅና ገለገለ ይብሉ። መብዛሕትኡ ግዜ ብዘይ ምኽንያት ኣይኮነን። እቲ ምኽንያት ይዕበ ይንኣስ፣ ብቲ ሕጊ ግን ከም ገበን ስለ ዝረኣዮም ዝውሰዱ ማለት እዩ። ብጠቕላላ እየ ዝዛረብ ዘለኹ። ኣብ ገሊኡ ኸማን ዘይግብኦም ተወሲድሎም ይኸውን። እዚ ክብል ኣይክእልን እየ፣ ብጠቕላላ እዩ ኩሉ ግዜ። ስለዚ ግን እቲ ከምኡ ቀጻሊ ምባልና ንባዕሉ ኣይሕግዘናን እዩ፣ ኣይሕግዘናን እዩ። ቪክቲም ማይንድሴት ይበሃል እዚ። ኮይኑ እዩ እቲ ጉዳይ። ግን እንታይ ከተጋጊና ክንብል ኣለና እምበር፣ እንታይ እዩ ናብዚ ኣብፅሕና ክንብል ኣለና እምበር፣ ንዕኦም ጥራይ ክንከስስ የብልናን። ከሲስና ናበይ ኢና ክንበፅሕ ማለት ስኒ መፍትሒ ኣይኮነን ማለት እዩ ብሓፂሩ። ስለዚ ኩሉ ግዜ እቲ ምኽንያት ክንኣልዮ ኣለና። ምኽንያት ክንህቦም የብልናን። ንኣብነት ኣብ ገዛና ምስ ሰብኣይና ሰላም እንድሕር ዘየለ፣ ብዝኾነ መገዲ ሰላም ክንፈጥር ኣለና። ኣብቲ ገዛ ቆልዑ እንድሕር ኣለዉ፣ ብዝኾነ መገዲ ንክልቴና ኢልና ጥራይ ዘይኮናስ ነቲኦም ቆልዑ እንድሕር ከምኡታት ሪኦም እዮም ከዓ ንሳቶም ያ ሬድ ፍላግ ዝርእዩ ማለት እዩ፣ ኣላርምት ይኾኑ። ኦኬ፣ እዚኦም ገዛ ጥዕና የብሎምን፣ ክንፍትሾም ኣለና ኢሎም ካብ ሽዑ እዩ እቲ ጉዳያት ብዙሕ ግዜ ዝጅምር። ወይ እቲ ሰብኣይ ሰበይቲ ከምዚኣ ገይራቶም ነቲኦም ቆልዑ ኢሉ ይሕስወላ፣ ወይ እቲኣ ሰበይቲ ሰብኣይ ከምኡታት ክንደይ ኬስስ ኣሎ። ስለዚ ጽቡቕ ኣይኮነን። ባዕልና ኸማን ንዕድሞም ኢና ኣብ ገሊኡ ግዜ ኸማን። ሽዑ ኣብ መወዳእታ ክልቴና ንቕጻዕ፣ ክልቴና ደቅና ነጥፍእ ማለት እዩ። እሱ እዩ እቲ ንሪኦ ዘለና። ብዙሕ ግዜ ባዕልና ነምጾ ጠንቅታት ኣሎ። ብዙሕ ግዜ ብዘይ ምኽንያት ከዓ ኣይኮነን። ብጠቕላላ እንታይ ዝበሃል ኣብ ጀርመን፣ ሰብ ክፉእ ዝረኣየ ንኻልኦት ቆልዑ ብክፉእ ዝሕዞም ደቅኻ ዘይኮኑ ኸማን፣ ንኣብነት ጎረቤትካ ወይ ገለ፣ እቲ ሕጊ እንታይ ዝብል፣ ክትነግር ኣለካ፣ ንመንግስቲ ክተፍልጦ ኣለካ። መንግስቲ ሽዑ ባዕሉ ክፍትሾ መታን። ኣይትኸሶምን ኢኻ ዘለኻ፣ ግን እቲ ቆልዓ ባዕሉ ክዛረብ ስለ ዘይክእል፣ ናቱ ጠበቓ ስለ ዘይብሉ፣ ክቃለስ ስለ ዘይክእል፣ እስኻ ስለ ትሪኦ ዘለኻ ከም ጎረቤት ወይ ከም ሰብ ክትነግረሉ ኣለካ እዩ ዝበሃል። ግን ብጠቕላላ ነንሕድሕድና ቅድም ክንተኣራረም ኣለና። እቲ ቀንዲ ዝብሎ ኣነ፣ እቲ ሰብ ከዓ ክእረም ኣለዎ፣ ናይ ካልእ ሰብ ክሓስበሉ ኣለዎ። እቲ ቆልዓ ከምዚ ትገብሮ ኣለኻ፣ ትጋገይ ኣለኻ እንድሕር ኢልካስ ክእረም ኣለዎ። እቲ ዘይምእራም እዩ ዝኩሉ ጸገም ዘምጽእ ዘሎ። ቀልጢፉ እንድሕር እቲ ሰብ ተኣሪሙ ኸማን ግዜ ይህቡኻ እዮም መብዛሕትኡ ግዜ። ካብ ሎሚ ንጽባሕ ኣይወስዱልካን እዮም። ኢላ ዘይከውን ነገር ሪኦም ማለት እዩ። እቲ ምኽባድ ናይቲ ጉዳይ ወሳኒ። ሕጂ ብጠቕላላ ከዓኒ ስለምንታይ እዮም ዝወስዱልካ? ረብሓ ቀዳማይ ነገር የብሎምን። ከማን ዝያዳ ወጻኢ እዩ ዘለዎም። ስለምንታይ? እቲ ፋሚሊ ዝወስዶም ነቲኦም ቆልዑ ዝያዳ ገንዘብ እዩ ዝወሃብ ካብቲ ኖርማል ኣዲኡን ኣቦኡን ዘዕብዮ። ስለዚ ስኒ ረብሓ ኣይኮነን። ኣብ መወዳእታ ዝያዳ እዮም ከማን ዝኸፍልሉ ነቲ ቆልዓ። እቲ ቆልዓ ኸ ሕጉስ ድዩ ሞኸነ? ሕጉስ ኣይኮነን። ኩላትካ ትኸስር ኣለኻ። እቲ መንግስቲ ዝያዳ ይኸፍል ኣሎ፣ እቲ ቆልዓ ኸ ኣብ ዘይሕጉስ ቦታ ኣሎ ማለት እዩ። ሕጉስ ዘይኮነሉ ቦታ ብዘይ ኣቦኡን ኣዲኡን ክሕጎስ ኣይክእልን እዩ ብሓጺሩ። ስለዚ ከማን ጋራንቲ ከዓ የብልካን። 100 ካብ 100 ክፍትሽዎ ነቲ ሰብ ከዓ ኣይክእሉን እዮም። ከምቲ ኣብቲ ካልእ ቪድዮ ዝበልክዎ ክልተ ቪድዮ ሰሪሐ ኣለኹ፣ ረኣይዎ እሱ ቅድም። ይፍትሽዎም እንድዮም፣ ግን እንታይ እዩ ዝፍጸም ዘሎ ኣብቲ ካልእ ውሽጢ ገዛ ግን ክፈልጡ ይክእሉን እዮም። ስለዚ እሳቶም ስለምንታይ እዮም ግን ዝህቡ? ነቲ ቆልዓ እቲ ሰብ እንድሕር ነጊሩ፣ እሳቶም ከዓ እቲ ኩነታት እንድሕር ኣፍሪሕዎም፣ እቲ ሰብ ከማን ምሳኻ ዝሰርሕ እቲ ኦፊስ ብጣዕሚ ወሳኒ እዩ። ከምዚ ምሽ ኣለኩም እንድሕር፣ ኦይ፣ እዚኣ ኣደስ ሕጂ እዩ ከፊእዋ ዘሎ እምበር ደሓን እያ፣ ሕጂ ግን ስትረስ ኣለዋ፣ ብኸምኡ እያ ጽቡቕ ዘይሓዘቶም ኢሎም ሸለል ክብሉኻ ክእሉ እዮም። ከከም ክስታዮም እዩ። እዚ ስኒ ብጣዕሚ ሳብጀክቲቭ እዩ፣ ናቶም ውሳነ እዩ ብሓጺሩ። እቲ ሕጊ ዝብሎ ሓደ እንድዩ፣ እሳቶም ዝውስኑ ከዓ ካልእ እዩ። ኣብ ካልእ ከዓ ኣኽረርቲ ዝኾኑ ከዓ ኖ፣ ኖ፣ እዚ ቆልዓ ከምዚ ክተሓዝ ኣለዎ፣ ስኖ ክንወስዳ ኢና ኢሎም ቀልጢፎም ይውስኑ ማለት እዮም። ስለዚ ሓደ ክንገብሮ ንኽእል ክንእረም ኣለና፣ እቲ ሓላፍነት ክንወስድ ኣለና። እሳቶም ከዓኒ ብዘይ ምኽንያት ኣይወስዱልናን እዮም። እዚአን እየን ኣገደስቲ። እሳቶም ከዓ ረብሓ የብሎምን። እሳቶም ግን ስለምንታይ እዮም ንኻልእ ዝመርፁ? ሓላፍነት ስለ ክስከሙ ዘይደልዩ። ፐርከ ጽባሕ ንግሆ እቲ ቆልዓ ገለ እንድሕር ኮይኑ፣ ቅድሚ ሕጂ ኸዓ ኣብቲ ወረቐት ተጻሒፉ ኣሎ ኣብቲ ናቶም ኦፊስ፣ እዝን እዝን ቅድሚ ሕጂስ ፍሉጣት ነይሮም እቲኦም ፋሚሊ። ድሕሪኡ ኸዓ ገለ ክፉእ እንድሕር ተፈጺሙ፣ እቲኦም መንግስቲ እዮም ዝሕተቱ፣ ኣብቲ መንግስቲ ዝሰርሑ። እቲ ሓላፍነት ስለ ዘይደለይዎ ግን ቀልጢፎም፣ ብሕልፊ እንድሕር ብብዝሒ ኣብቲ ከተማ ብብዝሒ ከምኡ ኬስስ ኣሎ፣ በቃ ቀልጢፎም ቦታ ጥራይ እዮም ዝደልዩ። መታን ቀጻሊ ስለ ክፍትሹ ዘይክእሉ። ሰራሕተኛታት ከማን ብዙሕ ግዜ ጸገም ኣለዎም ኣብዚ እዋን እዚ። ንኹሉ እቲ ፋሚሊታት ከማን ከምኡ ጸገም ዘለዎም ከዓ ብጣዕሚ በዚሑ ኣሎ ካብ ቀደም። ቀደም ዳርጋ ውሑድ እዩ ነይሩ ከምዚኢታት፣ ኣብ ሓበሻ ጥራይ ዘይኮነስ ብጠቕላላ ኣብቲ ሕብረተሰብ ውሑድ እዩ ነይሩ። ሕጂ ግን በቃ ልዕሊ ዓቕሞም ኮይኑ ኣሎ። ከምዚ ኬስስ በዚሕዎም ኣሎ። ክንድኡ ሰራሕተኛ ከማን የብሎምን። ስለዚ እንታይ እዮም ዝገብሩ? በቃ ቀልጢፍና ክንውስን ኣለና፣ ቀልጢፍና ፋሚሊ ክንረኽበሉ ኣለና እዚ ቆልዓ። ነዚ ሰብ ክንመላለሶ ይንኽእል ኢና። እሱ ከማን ወሳኒ እዩ። ተረዲኹምኒ? እቲ ጸገም ዘሎ እቲ ምጽባብ ማለት ጸቢቡ ኣሎ ኩሉ። ፋሚሊ ክረኽቡ ከማን ንባዕሉ ቀሊል ኣይኮነን። ኣብ ጀርመን ብሕልፊ፣ እንተረኺቦም ግን፣ ውሕስና ዘይብሉ ገዛ እንድሕር ኮይኑ፣ ኦይ፣ እዚኦም ገዛስ የፍርሑና እዮም። ክልቲኦም ኣቦ ጥዑይ ኣይኮነን፣ ኣደ ጥዕይቲ ኣይኮነትን፣ ክልቲኦም ኣይእመኑን እዮም ኢሎም፣ ክወስድልኩም ይኽእሉ እዮም። እዚ ከዓ ካብ ዓዲ ናብ ዓዲ ዓቢ ፍልልይ ኣለዎ። ስለዚ፣ ሸለል እቲኦም ዕድል ዝወሃቡ ዘሎ ከዓ ሸለል ኣይበሉ ክብለኩም ይደሊ። በርከ እንድሕር በዚሕዎም ልዕሊ ዓቕሞም ኮይኑ ከማን ሓደ ግዜ ክውስኑ ይፍቀደሎም እዩ። ድሓር ክትረኽቦ ከቢድ እዩ ንደቅኻ ማለት እዩ። ስለዚ፣ ከሎ ገና ክንበራበር ኣለና። እዚ ከዓ ብብዙሕ ግዜ ብመን እዮም ዝፈልጥዎ እንድሕር ኢልኩም፣ እዚ ሓበሬታታት ብዙሕ ግዜ ከዓ ብመን እዩ ዝመጾም? ብሓካይም። ሓካይም ይፍትሹ እዮም። እቲ ቆልዓ ከመይ ይተሓዝ ኣሎ፣ ስኑ ከመይ ኣሎ፣ ኣመጋግባ ከመይ ኣሎ፣ ገለ ኩሉ እቲ ሓኪም ክነግር ይፍቀደሉ እዩ ንመንግስቲ። እዚ ቆልዓ እዚ እንድዒ ጽቡቕ የለን መሰለን ፈትሽዎ ኢሎም ይጽሕፍሎም እዮም ሓኪም። ብኸምኡ እዩ ከማን እንድሕር ኣስተብሂልኩም ብንእሽቶኦም ከለዉ ብዘይ ምኽንያት ኣይኮኑን። እዚ ኣብ 3 ወርሒ ድዩ ገለ U1 U2 ዝበሃል፣ መርመራ ናይ ቆልዓ ምሽ ኣሎ። ኣብ ጀርመን ሕጂ ብሕልፊ ስለምንታይ ናይ ግድን ከዓ ክትከዶ ኣለካ? መታን እቲ ቆልዓ እንድሕር ጽቡቕ ዘየለ እቲ ሓኪም ቀልጢፉ እዩ ንመንግስቲ ዝነግር። ግዴታ ከዓ ክነግር ኣለዎ። ክሓብኣልካ ኣይፍቀደሉን እዩ። ንዓኻ ጥራይ ተዛሪቡ፣ ገለ እንድሕር መሃረም ትርእዩ ንዓኻ ጥራይ ክነግረካ፣ እንታይ ደኣ ትሃርሞ ዲኻ ገለ ኢሉ ምሳኻ ጥራይ ክዛረብ ኣይፍቀደሉን እዩ። ግዴታ ክመልክቶ ኣለዎ እቲ ዝረኣዮ። እቲ ኦብሊጌሽን እዩ። መታን፣ ቆለውዕ ከይህረሙ ወይ ቆለውዕ፣ ያ፣ ናቶም መሰል ኣለዎም ቆለውዕ ከማን ብሓጺሩ፣ ናቶም መሰል ክስታይ ከይትንከፍ ማለት እዩ። ከምኡ ከዓኒ ኣብ ኪንዳጋርተን ከዓ ቀጣ ይነግሩ እዮም ንመንግስቲ። ዝኾነ ገሊኦም ኪንዳጋርተን ዝና ንእሽተይ ነገር ከማን እዮም ክነግሩ ዝደልዩ። በቃ ከምዚ ምሽ ኣለኩም፣ ንባዕሎም ከማን ቁሩብ ክስታይ ይደልዩ ምሽ ኣለኩም፣ ከምዚ ኣቴንሽን ስለ ዝደልዩ። ስለዚ ኣብ ኪንዳጋርተን ኣካዳድና ድዩ ገለ ድዩ ኩሉ እዮም ዘስተብህሉ። ኣዘራርባ ናይቲ ቆልዓ እንታይ ምዕባለ ይገብር ኣሎ ገለ ኩሉ ናብ መንግስቲ ይነግሩ እዮም። ክነግሩ ከዓ ይፍቀደሎም እዩ፣ እንድሕር ክፉእ ሪኦም ማለት እዩ። እንድሕር ዘይነገሩ ከማን ይሕተቱ እዮም ጽባሕ ንግሆ። ኣብቲ ገዛ ገለ እንድሕር ክፉእ ተፈጺሙ ኣብቲ ቆልዓ ዘለዎ እቲ ኪንዳጋርተን ከዓ ክሪኦ ዝግብኦ ዝነበረ ዘይነገረ ይሕተቱ እዮም። ስለምንታይ ዘይነገርኩምና? ስለዚ ኩሉ ግዜ እዚኦም ዓዲ እዚኦም ከዓ በቲ ሕጊ እዮም ዝኸዱ። ብጣዕሚ ከምዚ ሊኒያል ብኸምኡ፣ ከምኡ እዩ ኣተሓሳስቦም። በቃ እዚኣ ካብ ሕጊ ቁሩብ እንድሕር ወፂኣ፣ በቃ፣ ይነግሩ እዮም። እንድዒ ብጣዕሚ ተሪር እዩ እቲ ሕግታት። እቲ ሕግታት ከዓ ምፍላጥ ጽቡቕ እዩ። እንታይ ኢኻ ክትጥንቀቕ ዘለካ? ስለዚ፣ እቲ ኣገዳሲ ከዓኒ ቋንቋ ምኽኣል ከማን፣ እቲ ቋንቋ ምኽኣልካ ከማን ወሳኒ እዩ። እዚ 8 ዓመት ኣብዚ ጌርካ ቋንቋ ዘይምኽኣል ከማን ዓቢ ጸገም እዩ። እንድሕር ኣብ ከምዚ ጸገም ኣለካ፣ ያ፣ እቲ ክስታይ እዮም ዝብሉ፣ ዋ፣ ምስዚኣ ኣደ ኣይንረዳዳእን ኢና፣ በቃ ፋሚሊ ናይ ጀርመን ሕሾ ነዚ ቆልዓ፣ ንሕና ከማን ሽዑ ከማን ጽባሕ ንግሆ መን እዩ ክኽእሎ እዚ ቆልዓ? ትምህርቲ ከማን ማለት ኩሉ ኣብ ግምት እዩ እትዎ እዮም ማለት እየ። ስለ ቋንቋ ዘይትኽእል ኣይኮኑን ዝወስዱልካ፣ ግን ካልእ ሽግር እንድሕር ተወሳሲኹ እቲኣ ቋንቋ ዘይምኽኣልካ ከማን ወሳኒት እያ። ብጣዕሚ ማለት ብዙሕ ነገር እንዲዮም ዝሪኡ፣ ግን ብጠቕላላ ኣነ ክብለኩም ዝደሊ፣ ያ፣ ረብሓ የብሎም እንዲ ክብለኩም ዝደሊ ኣብዚኣ ቪድዮ፣ እንድሕር ክወስዱልና ደልዮም ኮነ እንታይ ካልእ መገድታት ኣሎ ክንሓቶም ንኽእል ከይወስዱልና መታን ከሎ ገና እዚኢታት ከምጻልኩም እየ ብሕጂ፣ ካልእ ከማን ኣምፅእ ኣለኹ፣ ከመይ ጌርና ክንቀራረብ ንኽእል ከኒ፣ እሱ ከማን ኣምፅእ ኣለኹ ሓደ ቪድዮ ግን ረኣይዎ። ስለዚ እቲኦም ፍሌገ ኤልታን ክኾኑ ዝደልዩ ከዓ ንኣብነት ቆልዑ ዓቕምና እዩ ክንወስድ ንደሊ ኢና ዝብሉ ከዓ ኣብዚ እንድሕር ፅሒፍኩምለይ ኦርጋኒዜሽን ኣለዉ ናይ ከምኡ ዘማኽሩ፣ ኤክሳክትሊ ናይ ከምኡ ዘማኽሩ። ኣነስ ኦኬ ደስ ምስ በለኒ ወዲ ዓደይ እንድሕር ከምዚ ፀገም ኣጓኒፎስ ወዲ ዓደይ ኣነ ክወስዶ ሕሸኒ ካብ ካልእ ዜጋ ዝወስድዎ ወይ ፃዓዱ እንድሕር ትብሉ ኮይንኩም ከዓ ከመይ ዝኣመሰለ ማሕበር ኣሎ ብጀርመን ኣነ ዝፈልጦም እንድሕር ደሊኹም ናቶም ክህበኩም ይኽእል እየ። ምስኦም ትረዳድኡ ማለት እዩ። እንታይ ከማልእ ኣለኒ ንዓይ ከኒ ምስ ወሰዱኒ ድዮም ኣብ ክንዲ ቀጥታ ምስ መንግስቲ ትማኸሩ ምስኦም ትማኸሩ ማለት እዩ። እቲኦም መንግስቲ ኣብ ዝኾነ ከተማ ዘለዉ ከዓ ዩግንድኣም ማለት እዩ። ምስኦም ከማን ክትሓቱ ትኽእሉ ኢኹም። ፀገም የለን። ናይ ግድን ኣይኮን በቲ ማሕበር ዝኸይድ። ብዙሕ ኦርጋኒዜሽን ኣሎ ብጀርመን ናይ ዝኾነ ነገር። ስለዚ ፀገም የለን። ወይ ፕሮ ፋሚልያ ከማን ክትሓቱ ትኽእሉ ኢኹም። እሶም ከማን ኣብ ዓበይቲ ከተማታት ኣብ ኩሉ ኣለዉ ወይ ያ ዩግንድኣምት ከምዚ ዝብሎ ዘለኹ መቸም ከመይ ጌርና ክንከላኸል ኣለና ደቅና ኣባና ክተርፉ እዩ እቲ ናተይ ዕላማ። ስለዚ ዝያዳ ቪድዮ ከማን ክሰርሕ እየ። ኣብ መንጎ እንድሕር ኣቋሪፀዮ ናይ ቀረፅ ገለ ምፅአ ከማን ክቕፅሎ እየ። እዚ ዓብ ኣርእስቲ እዩ ንዓና ንኹላትና መስለኒ። ከሎ ገና ክንጥንቀቕ ኣለና። ዲስካሽን እንድሕር ደሊኽን እቲአን ኣዴታት ከምኡ ትፈርሓ ዘለኽን ከዓኒ ወይ ሓበሬታታት እንታይ ክንገብር ኣለና ትብላ እንድሕር ኮይንክን ኣነ ዓቕመይ እንድሕር ኮይኑ ክንራኸብ ንኽእል ኢና ኦንላይን። ከምኡ ንገራኒ ሕተታኒ ደስ ምስ በለኒ። ሰሰናይ ትምንየልኩም። ክሳብ ካልእ ግዜ ባይ።